ሰላም ዝኸበርኩም ተዓዘብቲ RBL TV ኢንተርቴይንመንት፣ ከመይ ቀኒኹም? ንሎሚ ሒዝናልኩም መጺና ዘለና ህቡብ ስነ ጥበባዊ ዓለምና ቦብ ማርሊ ከነላልየኩም ኢና። ሰላም ምክትታል። ቦብ ማርሊ ኣብ ዓለምና ካብቶም ተዘከርትን ብሉጻት መልእኽቲ ዝሓዘሉ ደርፍታቱ ክሳብ ሕጂ ዘይተመኑ ኣብ ኩሉ ኩርናዕ ዓለም ይስምዑ ኣለዉ። ቦብ ማርሊ ካብዛ ዓለም ብህይወት ምሕላፉ እሞ ኸኣ ኣብ ንእስነቱ ንዓለም ምሉእ ኣሰንቢዱን ኣገሪሙን እዩ። ብሉጽ ስነ ጥበባዊ ድማ ወትሩ ብታሪኹ እንዳተዘከረ እዩ ዝነብር። ኣብ ዓለምና ልክዕ ከም ቦብ ማርሊ ብዙሕ መሃርን ኣዘናጋዕን ንህይወት ወዲ ሰብ ብሩህ መገዲ ዝኾኑ ዓበይቲ ስነ ጥበባውያን ኣለዉና። ብኣንጻሩ እውን ነዛ መዓስ ንመውት ዘይንፈልጣ ህይወትና ብዙሕ ሕማቕን ግፍዕን ሰሪሖም ዝሓለፉ ዓበይትን ተዘከርትን ሰባት እውን ኣለዉና። ንሕና ድማ በብግዜኡ ክነቕርበልኩም ምዃንና ክንሕብረኩም ንፈቱ። ሮበርት ኔስታ ማርሊ ብ26 ለካቲት 1945 ኣብ ሚነ ሚላ ሳይንት ኣን ፓሪሽ ጆማይካ ተወሊዱ። ዝቕመጠሉ ዝነበረ ዓዲ ድማ ትራንች ታውን ኪንግስቶን ጆማይካ ይበሃል። ቦብ ማርሊ ብዕለት 11 ጉንበት 1981 ኣብ መበል 36 ዕድሚኡ ብሕማም ናይ ቆርበት ካንሰር ኣብ ማያሚ ፍሎሪዳ ዓሪፉ። ንጥፈታት ማርሊ። ማርሊ ፍሉይ ጥበብ ዝነበሮ ህቡብ ስነ ጥበባዊ ዓለምና ኮይኑ፣ ፍሉይ ክእለት ኣብ ህርመት ሙዚቃ፣ ጊታር፣ ቮካል፣ ከምኡውን ብፍሉይ ሰሓቢ ዝኾነ ግጥምን ዜማን ባዕሉ ይሰርሕ ከም ዝነበረ፣ ስርሓቱ ድማ ኣብ ዓለም ክሳብ ሕጂ ዘይሃስስ ስምብራት ዝገደፈ ህቡብ ስነ ጥበባዊ ዓለምና እዩ። መጀመርታ ምስ ዓለም ክላለ ከሎ ብ1963 ምስ ሓንቲ ጋንታ ዘ ዋይለርስ ትበሃል ንስርሓቱ ግጥምን ቮካልን ድሕሪ ምስራሕ ክእለቱ ኣብ ሓጺር ግዜ ኣብ ዓለም ክፍለጥ ክኢሉ። ብ1974 ድማ ካብ ጋንታ ዘ ዋይለርስ ድሕሪ ምፍልላዩ ንዓዲ እንግሊዝ ድሕሪ ብምስዳዱ ሓንቲ ኣልቡም ስደት ወይ ከዓ ብእንግሊሽ ኤክሶደስ ትብል ኣገራሚት ኣልቡም ፈጠረ። እዛ ስደት ትብል ኣልቡም ብ1977 ማርሊ ዝሰርሓ ኮይኑ ኣብ ዓለም ካብተን ዝበለጸ ፍርያት ስነ ጥበባውያን ዓለምና ኣብ ሓጺር ግዜ ልዕሊ 75 ሚልዮን ሪኮርድ ፈጺማ። ከምኡውን እዛ ስደት ትብል ኣልቡም ን56 ተኸታታልቲ ሰሙናት ኣብ ናይ ብሪቲሽ መዝገብ ክብረ ወሰን ብምስፋራ ይዝከር እዩ። ቦብ ማርሊ ኣብ ሓጺር ግዜ ቅድሚ ምማቱ ኣብቲ ግዜ መንግስቲ ጆማይካ ዝነበረ ፍሉይ ህያብ ኦርደር ኦፍ መሪት ተቐበለ። ከምኡውን ናይ ክብሪ ሰላም ካብ ዩናይትድ ኔሽን 1980 ተቐበለ። ምኽንያቱ ቦብ ማርሊ ብዛዕባ ሰላም፣ ፍትሒ፣ ክብሪ ንጸለምቲ ብዙሕ ጽዒሩ እዩ። ፍረ ጻምኡ ድማ ህዝቢ ጆማይካ ልዕሊ 30,000 ህዝቢ ዓመታዊ ይዝክርዎ። እቶም ናይ ንእስነቱ ክለብ ዘ ዋይለርስ ድማ ሙዚቀኛታቱ ሓቢሮም ምስ ህዝቢ ዓመታዊ ይዕጅብዎ። ጆማይካዊ ዝኾነ ደራፋይ፣ ገጣማይ፣ ሙዚቀኛ ቦብ ማርሊ ስርሓቱ ጥራይ ልዕሊ 20 ሚልዮን ብምሻጥ ኣብ ናይ ግዜኡ ዝነበሩ ህቡባት ስነ ጥበባውያን ሳልሳይ ዓለም ዝለዓለ ኢንተርናሽናል ሱፐር ስታር ከም ዝነበረ እውን ይዝከር እዩ። ኣብ ዓለም ክሳብ ሕጂ ፍቱው ዝኾነ ቦብ ማርሊ ካብ ኣዲኡ ከርላ ቦከር ከምኡውን ካብ ኣቦኡ ኖርቫል ማርሊ እዩ ብ1945 ተወሊዱ። ኣቦኡ እንግሊዛዊ ክኸውን ከሎ ኣዲኡ ድማ ጀማይካዊት እያ። ኖርቫል ማርሊ ወዱ ቦብ ማርሊ ወዲ 10 ዓመት ከሎ እዩ ብሕማም ልቢ ብ1955 ካብዛ ዓለም ብሞት ተፈልዩ። ቦብ ማርሊ ኣብ ግዜ ትምህርቱ ካብ ደቂ ክላሱ ጎረቤቱ ንጹል ከም ዝነበረ እዩ ዝዝከር። ምኽንያቱ ኣቦኡ ጻዕዳ ስለ ዝነበረ። ቦብ ማርሊ ኣብ ዝጎበዘሉ ግዜ ጆማይካ ናጽነት ዝረኸበትሉ እዩ። ከምቲ ዝፍለጥ ኣቦኡ ዋላ 10 ግዜ ጻዕዳ ይኹን እምበር ብድኽነት እዩ ዓብዩ። ካብ ንእስነቱ ኣብ ሓበራዊ ለውጢ ብጣዕሚ እዩ ዘተኩር ነይሩ። ጽሑፋቱ ድማ ተረርቲ እዮም ነይሮም። ንኣብነት "ማኒ ካንት ባይ ላይፍ" ይብል ነይሩ። እዚ ማለት ድማ ገንዘብ ህይወት ክትገዝእ ኣይትኽእልን እያ። ብዙሓት ሰባት ኣለና ብገንዘብ ንሓውና ከም ይሁዳ ኣሕሊፍና ንህብ። ንሱ ግን ገንዘብ መሳርሒ ደኣ እምበር ህይወት ኣይገዝእን እዩ። ስለዚ ምስትውዓል ከድልየና እዩ። ከምቲ ኣብ ኦፊሻል ማርሊ ዌብሳይት ሰፊሩ ዘሎ፣ ቦብ ማርሊ ካብ ዝተፈላለያ ኣንስቲ 11 ዝወለዶም ቆልዑ ኣለዎ። እቶም ሰለስተ ካብ ሰበይቱ ሪታ ክኾኑ ከለዉ፣ እቶም ሸሞንተ ድማ ካብ ዝተፈላለያ ኣንስቲ እዮም። ቦብ ማርሊ ኣብ ጥርዚ ስነ ጥበብ ዓለምና ድሕሪ ምብጽሑ፣ ኣጋጣሚ ብሕማም ምኽንያት ንኤውሮጳ ሃገረ ጀርመን ሕክምና ክገብር ተበገሰ። ማርሊ ኣብ ህይወቱ ብሰንኪ ካንሰር ብዙሕ ተቓለሰ። እንታይ እሞ ዓለም ጎደሎ። ድሕሪ ቁሩብ ኣዋርሕ ብሕማም ካንሰር ካብዛ ዓለምና ኣብ ሚያሚ ፍሎሪዳ ብዕለት 11 1981 ብሞት ተፈልየ። ክቡራት ተዓዘብቲ RBL TV ኢንተርቴይንመንት፣ ከመይ ጸኒሕኩም? እምበኣር ንሎሚ ሒዝናያ ዝመጻና ካብ ባሕሪ ብጭልፋ ታሪኽ ስነ ጥበባዊ ቦብ ማርሊ እያ። ኣብ ቀጻሊ ድማ ናይ ካልኦት ዓበይቲ ስነ ጥበባውያን ሒዝናልኩም ክንመጽእ ኢና። ከም ቀደምኩም ሃናጺ ርእይቶኹም ኣይፈለየና። ክሳብ ብኻልእ መደብ ንራኸብ፣ ሰላም ንዓኹም።